ሰላም ከም ያለኹም ያ ብዙሕ እኮ ድብሎ ነገር ተደይብለይ ሓደ ነገራት ግን ምዝዝቐኒ ገለ ነገር ኩሉ ሰብ ብፍላይ ደቂ ኣንስትዮ ኣሕዋተይ ትሪኦም ኣለኹም ፈሪሆም ትሪኦም ኣለኹም ከም ዝብሉ ኣለዉ ትሪኦም ኣለኹም ከምዚ ትሪእዎን ኣለኹም ከም ዝገብራ ኣለዋ ትሪእዎን ኣለኹም እዚ ጥራይ በዚሕሎ ብሓፈሽኡ ነቲ ኣጋጢሙና ዘሎ ሽግር ክንዲ ከመይ ገይሩ ይፍታሕ ዓመፅ ኣብ ርእሲ ደቂ ኣንስትዮ ኣብ ርእሲ ቆልዑ ከመይ ገይሩ ጠጠው ይብል ከመይ ገይሩ ሰብ ዝሓሸ ናብራ ይነብር ከመይ ገይሩ ካብዚ ሕጂ ንኩሉ ሰብ ርእሲ ሒዝዎ ዘሎ ካብኡ ወፂኡ ዝሓሸ ህይወት ንነብሱ ይመርሕ ንደቁ ንስድርኡ ጽቡቕ ባይታ ይጣጥሓሎ እዚ ዳይና ክንሓስብ ዝግባአና እምበር ትሪእዎን ኣለኹም ከምዚ ንገብራ ዘለዋ ትሪእዎም ኣለኹም ከምዚ ንገብራ እሱ እቲ ሳዕቤን እዩ እቲ ክንቀል ዘለዎ ሱር መሰረታዊ ከዓ ትጠንቂ እዩ ትጠንቂ እንታይ እዩ ሓላፍነትካ ዘይምውፃእ ጥራይ እዩ ሰብኣይ ኮይኑ ናይ ሰብኣይ ሓላፍነት ክዋፅእ ኣለዎ ኣደ ኮይና ከዓ ናይ ኣደ ሓላፍነት ክትዋፅእ ኣለዎ ንኣብነት ሰብኣይ እንድሕር ኮይኑ ንቤቱን ንደቁን ግዜ እቲ ዘለዎ ኩሉ ነገር እንድሕር ክህብ ዘይክእል ኮይኑ ኣብ ፈቓዳ እንዳመስተ ድዩ እንዳገለ ድዩ ተሰጢሑ ግዚኡ ብኾንቱ እንድሕር ዘጥፍእ ኮይኑ ንደቁ ኣብቲ ዝግባእ ቦትኦም ዝኾነ ኣብ ጎኖም ዲ ክህሉ ዘለዎ ኣብ ናቶም ኣክቲቪቲ ዲ ክሳተፍ ዘለዎ ኣብ ናቶም ህይወት ኩሉ ግዜ ምስኦም ዲ ክህሉ ዘለዎ ዋላስ ኣፈቕዶ እንዳጣላዕ እንዳመስተ ኣብ ዘይረብሕ ቦታ እንድሕር ወሊድካ መጀመርያ ክትገብሮ ዘለካ ምናልባሽ ቅድሚቲ ሓዳር ምግባርካ ኹን ቅድሚ ዝኾነ ነገር ኣብ እዚ ህይወት ዝምእታውካ ከምኡ ዓይነት ልምድን ወልፍታት እንድሕር ኣለካ ኮይኑ ነዚኦም ሒዝካ ምስ ዝኾነት ጓል ኣንስተይቲ ክትቀርብ ኣይግባእን ጌጋ እዩ ምክንያቱ ንነብስኻሲ ሓላፍነት ኣይተሰከምካ ኣለካ ደሪብካ ሓላፍነት ክትስከም ማለት እዩ ነዚኦም መጀመርያ ካብ ህይወትካ ተርሕቖም እሶም ምስ ረሓቑ ብድሕሪ ኢኻ ሰባት ኣብ ህይወትካ ክትድርብ ትኽእል ብድሕሪ ኢኻ ቆልዑ ምፂኻ ትርጉም ኣነባብራ ንደቅኻ ከተመሓላልፈሎም ትኽእል እንተዘይኮይኑ ንስኻ ጌና ካብ ውሽጥኻ ዘይበለየ ናይ ወልፊ ነገራት ናይ መስተ ነገራት ናይ ምምሳይ ኣመል ነዚ ኩሉ እንድሕር ኣለካ ኮይኑ ሰብኣይ ማለት ርእሲ ቤት እዩ ርእሲ ክትከውን ኣይከኣልካን ኣለኻ ርእሲ ክትከውን እንድሕር ዘይከኣልካ ኣብ ገዛኻ ክብረት ክመፅእ ኣብ ገዛኻ ምርድዳእ ክመፅእ ማለትካ ሕልሚ እዩ እታ ጓል ኣንስተይቲ ከዓ ነዚ በዓል ቤታ ንቤቱ ዝያዳ ክናፍቕ ብኩሉ ነገራ ብመልሓሳ ብኣካላ ብኩሉ ነገር ብልፅቲ ኮይና ምእንታን ኮይና ክትስምዖ ብኩሉ ነገራ ንሰብኣያ ካብ ገዛ ንደገ ክወፅእ ካብ ደገ ንገዛ ክወፅእ ዝያዳ ክትፅዕር ግባእ ሓላፍነታ እዩ ኣደያ ፅባሕ ንግሆ ሃላይ ሰበይትሲ ዓሻ ሰበይትስ ብገዛ ኢዳ ቤታ ተፍርስ ዝብል መፅሓፍ ቅዱስ ብገዛ ኢድካ ቤትካ ካብ ምፍራስ ዝኸፍእ ስንፍና የለን ስለዚ ሰብኣይና ሰበይትና እንድሕር ዓቕሚ ኣዳም በፂሕና ንናብራ ዝኸውን ሕርያ ሓሪና ንህይወት ጀሚርናዮ ሓንሳብና ሓዋሩን ንቤትና ንኸይፈርስ ዝኾነ ነቓዕ ንኸይፍጠር ግድን ታሽሙ ክንገብር ኣለና መስዋዕት ክንከፍል ኣለና እንጂ ካልኣይ
ንጌጋታትካ ቀዲምካ ሓላፍነት ምውሳድ እንድሕር ተጋጊኻ እቲ ምሳኻ እንተኾነ ባዕልኻ እንተዘይ ኮይኑ እቲ ምሳኻ ደሎ ሰብ ከምዝን ክትገብረን እንድሕር ኢልካ እሞ ባዕልኻ ከም ዝገበርካዮ እንድሕር ፈሊጥካ እንታይ ትጽበ ኣነ ከምዚ ድስማዓካ ኣይመሰለንን ንከምዘይ ሓሰብክዎን ይቕሬታ እንታይ ይገብረካ ክዳንካ ምስ ረስሐ ኣይትሓፅቦ እንዲኻ ሓፅቦካ ናቱ ረሳሕ ክዳን ተኸዲኑ ዝኸይድ የለን ንድኾነ ናይ ጥዕና ፀገም ተድያልዎ ጥዑይ ሰብ እንድሕር ኮይኑ ነታ ዝረስሐት ክዳኑ ሓፂቡ ይመልሱ ዝኽደና ነብስኻ ጌጋታት እንድሕር ጌራ ኮይና መን ሓላፍነት ክስከመልካ ብወዲ ተባዕታይ ይኹን ብጓል ኣንስተይቲ ይኹን ብዘየገድስ ሓላፍነት ክስከም ዘለዎ እቲ ጌጋ ዝገበረ ነቲ ዝተበደለ ሰብ ይቕሬታ እንድሕር ኢልዎ ክሒስዎ ኣሎ ማለት እዩ ብድሕሪ ይቕሬታ ታሽሙ የለን ፍቕሪ መእሰሪ ኩሉ ፍጻመታት እያ እሞ ልበስዋ ንኩሉ ኣጠቓሊላ ክትሕዞ ትኽእል ፍቕሪ ጥራይ እዘይ ኮይኑ ብትዕቢት ተወጢርካ ኣነዶ ክልቲኻ ቤትካ ክትዕኑ እምበር ቤትካ ክትሃንፃ ኣይትኽእልኒ ትሕት ምባል ስንፍና ኣይኮነን ትሕት ኢልካ ነገራት ምርኣይ ሕማቕ ኣይኮነን ሕማቕ እንታይ እዩ ደይስኻ ምምሳል ብትዕቢት ተወጢርካ ሰብ ክዛረበካ ከሎ ደይ ምስማዕ እዞም ኩሎም እዚኦም ንህይወትካ ዘራሪጎም ባዶ እዮም ደትርፉኻ ስለዚ እቶም ብዘይምርጮም ድመፁ ደቅኻ ጽባሕ ንግሆ ጥዒምዎም ሕልምታቶም ክሳኽዓሎም እንድሕር ኮይኑ ንስኻ ኩሉ ነገር ግድፍ ኣቢልካ ለይትን መዓልትን ንደቅኻ ምስዋዕቲ ምስ ትኸፍል እዩ ካልኣይ ብፍላይ ሓበሻ ዝያዳ ኩሉ ግዜ ኣብዚ ኤውሮጳ ሆነ ኣሜሪካ ኣብዚ ምዕብል ዓለም ምስ መፃና ብጣዕሚ ኢና ካብ መጠን ንላዕሊ ንምጠጥ ክንሰርሕ እንደሊ ክንጎይ እንደሊ ኩሉ ነገር ክንገብር እንደሊ ያ ፅቡቅ እዩ ከምኡ እንድሕር ጌርካ ብጣዕሚ ፅቡቅ እዩ ግን ቀዳምነት ወላዲ እንድሕር ወሊዱ ግዜ ንደቅኻ ክትመቅል ኣለካ ሰርሕ ባዕልኻ ከተመዓራርዮ ግዜ ንደቅኻ ትህቦ 11 ዓመት ምስ ገበሩ ደቅኻ ሽዑ ተድልዮም ኢኻ እኮ ሽዑ ተድልዮም ውሑድ እዩ ኣብ ገለ ርሕቕ ዝበለ ንጥፈታት ናይ ድኾነ ነገራት ስም ክብሮ ዘለዎም እንድሕር ኮይኑ ኢኻ ትወስዶም እምበር ወላ ሓንቲ ሽዑ ብዙሕ ኣይተድልዮም ኢኻ መዓሲ ሕጂ እዮም ካብታ ድህነፁላ ካብታ መጀመርያ ዓመቶም ስጋብ 8-9 ዓመት ደሎ እዝንኻ ከፊትካ ትሰምዖም ስኻ ካብኻ ክወስድዎ ዘለዉ ነገራት ትነግሮም ኩሉ ነገር ኣቦ መዓሲ ደድሊ ኣብዚኣ እንድሕር ራሕሪኻዮም ነብስኻ ክጥዕመካ እንድሕር ኬትካ ግን ብገዛእ ፍቓድካ ደቅኻ ቀቲልካ ኣለኻ ማለት እዩ ስለዚ ኣሕዋት እተን ኣሕዋትና ዝብልኦ ዘለዋ ሕጂ ከተንፍሶ ጀሚረን ኣለዋ ክሳበይ ደረጃ በፂሐን ከም ዘለዋ ዒቕ ከም ዝበለን ሕጂ እዘን ኩለን ደቂ ኣንስትዮ ኣደራዕ ወሪድወን ብገዛእ ሰብኡተን ክቐተላ ከላ ከምዚ ጌርና ኣይተዛረብና ከምዚ ዶ ከምዚ ንገብር ምስ በላ ግን ኩሉ ሰብ እንዳክልክማን እንታ ሕጂ እስኪ ጨርሻን እያን ምክንያቱ ዓማፂ ዝኾነ ኣብ ርእሱ ዓመፅ ክወርዶ ኣይደለን ስለዚ ንሕና እውን ሓላፍነትና ክንዋፃእ ኣለና ምሕባእ ካብ ቤትካ ዝኾነ ነገራትካ ኣብቲ ቤት ግሉፅነት እንድሕር ዘይብሉ ኮይኑ ወላ ሓንቲ እቲ ገዛ መሰረቱ ይጣዓየን ማለት እዩ መሰረቱ ዶ ይጣዓየ ገዛኻ
መወዳእታ ንኩልካ ይፀቕጠካ ስለዚ መሰረቱ ንድልድሎ ህይወትና ድርብ ስደት ከይከውን ዝያዳ ሓላፍነት ተሰሚዕና ብኩሉ ነገር እንተዓየና ዝበለፀ ኮይኑ ስማዓኒ ደቂ ኣንስትዮ ኣሕዋተይ ከዓ ካብ ሰብኣይ ክንላዕሊ ኣብዛ ዓለም የብልክን ምስ ኣቦኽን ምስ ኣዴኽን ቃል ኪዳን ይኣሰርክን ኣብ ቅድሚ ሰብን ፈጣርን ዝኣሰርክኖ ቃል ኪዳን ምስ በዓል ቤትክን እዩ ትርጉም ቃል ኪዳን እንድሕር ዘይተረዳእና ኮይኑ ጌጋ እዩ ስለዚ እንታይ ኢልዎ እንታይ ንቃል ኪዳንስ እንታይ ኢሉ ክምስሎ ኢልዎ እዚ ምስጢር ሰዓብ እዩ ከም ክርስቶስን ቤተክርስትያን ጌርካ ይምስሉ ኣሎ ቃል ኪዳን ማዕር ክንደይ ዓብን ትርጉም ከም ዘለዎን እዩ ዝነግረና ስለዚ ልዕሊ ማንም ነገር እንታይ ክንገብር ክንክእል ኣለና ሓላፍነታውያን ክንከውን ግሉጽነት ክህልወና ንበዓል ቤትክን ከም ሳራ ኮንክን ተኣዘዝኦም ኣቱም ሰብኡት ከዓ ብምስተውዓል ንበሩ ነንስትሆም ኣፍቅርወን ይብለና እሞ ልዕሊ ማንም ነገር ትሕትና ክህልወና ኣሎ ዘይጋገ የለን ኣነ በዛ ነብሰይ ኣብ መዓልቲ 1000 ጌጋ ክገብር ክእል ነቲ ጌጋይ ጥራይ ንድሕር ኣስተውዒላትሉ በዓልቲ ቤተይ ብሓንሳብ ክንነብር ኣይንኽእልን ኢና ነቲ ጽቡቐይ ምስቲ ጌጋይ ምስኡ ጌራ እንድሕር ጠሚታቱ ግን ኣይ ከምዚ ድኸውን እንድሕር ኢላ ክምለስ ክእል እዩ ኣነ ከዓ ብኡ መንፅር ሓላፍነት ተሰሚዕኒ ንዝገበርክዎ ይቕሬታ ክብል ኣለኒ ይቕሬታ እንድሕር ክንብል ዘይክእል ኮይና ነቲ ሰብ ክልተ ግዜ ኢኻ ትቆትሎ በቲ በዲልካዮ በቲ ሓላፍነት ኣይተሰከምካን ስለዚ ብጣዕሚ ክልተ ግዜ ተሃስዮ ኣለካ ማለት እዩ ሰብ ንዝተወሰነ እዋን እንዳተሃስየ ክኸይድ ይኽእል እዩ መወዳእታ ግን ፍንጀር ምስ ተፈንጀረ ክትእክቦ ይትኽእልኒ ኢኻ ክንደይ ኣሕዋትናዮም ብከምዚ ህይወት ኣንስቶም ስኢኖም ህይወቶም ፍቕዳ እስር ቤታት ኣትዮም እንታይ ተረኺቡ ደቆም ዓብዪ ኣለዉ ኩላትና ሓላፍነት ተሰሚዕና ቅሬታ ነንሕድሕድና ክንገሳሰስ ኣለና ነንሕድሕድና ጥዑይ ክንሰማዕ ኣለና ነንሕድሕድና ጥዑይ ክንድቅስ ኣለና ጥዑይ ዘይድቅስ ኣእምሮ በምንም ተኣምር እኹል ድቃስ ረጊእኻ ትስእ ረጊእኻ ምስ ቤትካን ምስ ደቅኻን ምስ በዓልቲ ቤትካን ሰላም ክትውዕል ገብረካ ሓንጎልካ ድቃስ እንድሕር ዘይፀገበ ብግቡእ ግዚኡ እንድሕር ዘይመሓደርካዮ እዚ ኩሉ ዝተደማሚሮም ፀቕጢ ፈጥሩልካ ፀቕጢ ዘለዎ ሰብ ከዓ ንካልእ ሰብ ርግኣት ክህብ ኣይክእልን እዩ እዚኣ ክብለኩም ኢለ ኣይነሕመቕ ስደት ከቢድ እዩ ክበሃል እንታይ እዩ ኣብቲ ቤትካ እንድሕር ዘይጠዓመካ እዩ ዝያዳ ኣብ ገዛኻ ወፂኻ መፂኻ ኣብ ዘይትፈልጦ ዓለም ትነብር ኣለኻ ኩሕኩሕኻ ክረዳእካ ዝኽእል ጎረቤት ደይብልካ ነዚ ኩሉ እዚ ኮሎስ ኣብታ ውሽጢ ቤትካ ከዓ ሰላም ክስእን ከለኻ ዝያዳ ስደት መሪር ይኸውን ኣሎ እሞ በጃኹም እንድሕር ወሊድኩም ነቶም ውላድኩም እንድሕር ዘይወለድኩም ከዓ ብቕንዕና ነበሩ ኣምላኽ ምእንታን ፍረቕንዕናኹም ክሕብኹም ብሩኽ መዓልቲ ሰሰና እዩ